ኣርእስተ ዜና። ኣብ ዞባታት ጋሽ ባርካ፣ ዓንሰባን ማእከልን ብደረጃ ኮም ንጽጉማት ወገናት ዝግበር ደገፍ ይቕጽል ኣሎ። ህዝባዊ ወፈያ ንመኸተ ኮሮና ቫይረስ ይቕጽል ኣሎ። ሩስያ ናብ ክሊ ኣየራ ከም ዝቐረባ ዝገለጸተን ክልተ ናይ ኲናት ነፈርቲ ኣሜሪካ ከም ዝመለሰት ሓቢራ። ኣፍጋኒስታን ምስ ዕጡቕ ጉጅለ ጣሊባን ዘተ ንምክያድ ቅርብቲ ከም ዘላ ሓቢራ። ዜና ብዝርዝር። ኣብ ዞባታት ጋሽ ባርካ፣ ዓንሰባን ማእከልን ብደረጃ ኮም ንጽጉማት ወገናት ዝግበር ገንዘባውን ዓይነታውን ደገፍ ይቕጽል ከም ዘሎ ወኪላት ኤሪና ሓቢሮም። ኣብ ዞባ ጋሽ ባርካ ምዕራባዊ ግንባር ዘበርከቶ 359 ኩንታል ፊኖን መሸላን፣ 49 ኩንታል ዓደስ፣ 1488 ሊትሮ ዘይቲ፣ 48 ኩንታል ሽኮርን 134 ኪሎ ቀጠፍን ኣብ ንኡስ ዞባ ሰልዓ ኣብ ትሽዓተ ምምሕዳራት ከባቢ ክመቓራሕ እንከሎ፣ ኣሃዱ ህዝባዊ ሰራዊት፣ ሰብ ጸጋን ካልኦት ኣካላትን ዝለገስዎ 47 ኩንታል ድማ ብተመሳሳሊ ኣገባብ ተኸፋፊሉ። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ዞባ ኣቑርደት ድማ ምስ ሰብ ጸጋ ናይቲ ከባቢ ብምውሃድ ብልዕሊ 6000 ናቕፋ ዝተዓደገ ሃለኽትን ናውቲ ጽሬትን ከምኡ እውን 33,750 ናቕፋ ንጽጉማት ክወሃብ እንከሎ፣ ነበርቲ ምምሕዳር ከባቢ ጉላ ንኡስ ዞባ መንሱራ ድማ 30 ጤለ በጊዕን 5 ኩንታል እኽልን ንተመሳሳሊ ዕላማ ኣበርኪቱ። እዚ ከምዚ ኢሉ እንከሎ፣ 134 ኩንታል እኽሊ ኣብ ንኡስ ዞባ ኣቑርደት ኣብ ዓድታት ከጀል፣ ዳመር፣ ባር ሓሙስ፣ ዒሳ፣ ዓድኩኩይ፣ ዳርውሽ፣ ታውለ፣ ሻቦት፣ ሰኣናላቡን ኤራን ንዝነብራ ጽጉማት ስድራ ቤታት ተዓዲሉ። ኣብ ዞባ ዓንሰባ ድማ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ትሽዓተ ንኡሳን ዞባታት ንዝርከቡ ስንኩላን 400 ኩንታል እኽሊ፣ 40 ኩንታል ሽኮርን 80,000 ጥረ ገንዘብን ብመልክዕ ሓገዝ ሂቡ። ኣብ ዞባ ማእከል ንኡስ ዞባ በሪኽ ድማ 53,000 ናቕፋ ጥረ ገንዘብ፣ 45 ኩንታል እኽልን ናውቲ ጽሬትን ኣብ ወኪ ድባ ክዕደል እንከሎ፣ ስሙ ክጥቀስ ዘይደለየ ገባር ሰናይ ነባሪ ኣስመራ ድማ 10,000 ናቕፋ ንጽጉማት ስድራ ቤታት ክዕደል ኣረኪቡ። ብዘይካዚ፣ ነበርቲ ዓዲ ቢደል ዘዋጽእዎ 16,370 ናቕፋን 7 ኩንታል እኽልን፣ ከምኡውን ኣብ ዓዲ ተኽላይ ዝተለገሰ 194,365 ናቕፋን 8 ኩንታል እኽልን ብተመሳሳሊ ንጽጉማት ወገናት ተዓዲሉ። ህዝባዊ ወፈያ ንመኸተ ኮሮና ቫይረስ ይቕጽል ከም ዘሎ ዕለታዊ ጸብጻብ ሓይሊ ዕማም ሚኒስትሪ ጥዕና ሓቢሩ። ብመሰረት እቲ ጸብጻብ፣ ሰብ ጸጋ ከተማ ተሰነይ 273,850 ናቕፋ፣ ሰራሕተኛታት ቤት ጽሕፈት ምምሕዳር ንኡስ ዞባ መንሱራ 27,079 ናቕፋ፣ ምምሕዳር ከባቢ መጋውዳ 14,000 ናቕፋ፣ ምምሕዳር ከባቢ ጉላ 6,000 ናቕፋ፣ ምምሕዳር ከባቢ ትንሻኣይ 5,390 ናቕፋ፣ ቤተ ክርስቲያን ቅዱስ ጊዮርጊስ ትንሻኣይ 1,000 ናቕፋ፣ ምምሕዳር ከባቢ ፋንኮ 20,000 ናቕፋ፣ ምምሕዳር ከባቢ ዓዲ ብዛገ 11,000 ናቕፋ፣ ደንበ ጉዑፍ 5,000 ናቕፋ፣ ዓዲ ዑና ጉዶ ድማ 3,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ይቕሬታ፣ ብተመሳሳሊ ዓዲ ኩብሎ 10,000 ናቕፋ፣ ምምሕዳር ከባቢ ተራ እምኒ 11,000 ናቕፋ፣ ክሳድ ዳዕሮ 14,000 ናቕፋ፣ ዓዲ በዚሓንስ 12,000 ናቕፋ፣ ጣላ 2,500 ናቕፋ፣ ገዛ ላምዛ 5,000 ናቕፋ፣ ዓዲ ሎጎ 3,000 ናቕፋ፣ እላባ 3,000 ናቕፋ፣ ሰብ ጀራዲን እላባ 10,000 ናቕፋ፣ ዓዲ ናህባይ 1,187 ናቕፋ፣ ዓዲ ገብራይ 5,000 ናቕፋ፣ ሰብ ትካላት ዛውል 2,000 ናቕፋ፣ ሰብ ትካላት ንኡስ ዞባ ድባርዋ ድማ 1,900 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ሆቴል ሓምላይ ደሴት 5,000 ናቕፋ፣ ማሕበር ምትሕግጋዝ በዓለ ማርያም ከባቢ ምስላም 3,000 ናቕፋ፣ ማሕበር ምትሕግጋዝ ብረታንቲ ዓዲ ሓወሻ 3,000 ናቕፋ፣ ማሕበር ምትሕግጋዝ ቅሳነት 2,000 ናቕፋ፣ ኪዮስክ ስምረት ዓንደ 2,000 ናቕፋ፣ እንዳ ወርቂ ደማንራ 2,000 ናቕፋ፣ ፈራሜንታ ሮያል 2,000 ናቕፋ፣ ማሕበር ምትሕግጋዝ ኣቡነ ገብረ መንፈስ ቅዱስ ኣኽርያ 1,000 ናቕፋ፣ ዴቭ ካፌ 1,000 ናቕፋ፣ ማሕበር ምትሕግጋዝ ቅድስተ ስላሴ ዕዳጋ ሓሙስ ድማ 500 ናቕፋ ኣበርኪቶም ኣለዉ። ብተወሳኺ፣ ምምሕዳር ከባቢ ጉላ ንኡስ ዞባ መንሱራ 30 ጤለ በጊዕን 5 ኩንታል እኽልን፣ ምምሕዳር ከባቢ ደንበ ጉዑፍ ድማ 10 ጤለ በጊዕ ንተመሳሳሊ ዕላማ ለጊሶም። ኣብዚ ብምኽንያት ለበዳ ኮሮና ቫይረስ ህዝቢ ኣብ ገዝኡ ተሓይብሉ ኣብ ዘሎ እዋን ዝተፈላለዩ ኣካላት ትሕዝቶ ባንክ ደም ንምስሳን ወለንታዊ ልግሲ ይገብሩ ከም ዘለዉ ሃገራዊ ማሕበር ወለንታውያን ለገስቲ ደም ንኤሪና ሓቢሩ። በዚ መሰረት ኣብ ዝሓለፈ ሳልስቲ ኣባላት መበል 22 ዙርያ ቤት ትምህርቲ ማሕበራዊ ስነ ፍልጠት ጋንታታት ሳዋን ገርሰትን ኣባላት ምምሕዳር ንኡስ ዞባ ጎዳይፍ ከምኡ እውን ሓሙሽተ ስድራ ቤታት ብጠቕላላ 90 ሰባት ልግሲ ደም ኣካይዶም። እዚ ካብ 26 ክሳብ 29 ጉንበት ዝተኻየደ ወለንታዊ ልግሲ ደም ምስቲ ዝተፈላለየ ኣሃዱታትን ኮማዊ ጥርናፈታትን ኣብ ዝሓለፈ ቅንያት ክገብሮ ዝጸንሓ ተመሳሳሊ ንጥፈት ኣብ ምስሳን ትሕዝቶ ሃገራዊ ባንክን ምውጋድ ሰኣን ደም እትሓልፍ ህይወትን ዓብዪ ኣስተዋጽኦ ከም ዝገብር ሃገራዊ ማሕበር ወለንታውያን ለገስቲ ደም ኣፍሊጡ። ዜና ወጻኢ። ሩስያ ናብ ክሊ ኣየራ ከም ዝቐረባ ዝገለጸተን ክልተ ደብደብቲ ነፈርቲ ኣሜሪካ ብነፈርቲ ውግእ ኣኳሊማ ከም ዝመለሰተን ሓቢራ። እቲ ብ29 ጉንበት ብነፈርቲ ውግእ ሃገሩ ዝተወስደ ስጉምቲ ብውሑስን ንኣህጉራዊ በረራ ብዘይጥሕስን ኣገባብ ከም ዝተኻየደ እዩ ሚኒስትሪ ምክልኻል ሩስያ ዝገልጽ። ይኹን እምበር ኣሜሪካ ብዛዕባ እቲ ኣብ ከባቢ ጸሊም ባሕሪ ዝተኻየደ ናይ ምኩላብ መስርሕ ዛጊት ዝኾነ መግለጺ ኣይሃበትሉን። ሩስያ ኣብ ከባቢ ክሊ ኣየራ ተኹታኺ ክትብል ንዝገለጸቶ በረራ ነፈርቲ ኣብ ውግእ ኪዳን ሰሜን ኣትላንቲክ ኔቶ ብሓፈሻ ናይ ኣሜሪካ ድማ ብፍላይ ከም ዝካየድ እያ ብቐጻሊ እትገልጽ። ኣፍጋኒስታን ምስ ዕጡቕ ጉጅለ ጣሊባን ዘተ ንምክያድ ቅርብቲ ከም ዘላ ሓቢራ። ኣብ እዋን ዒድ ኣልፈጥር ብተበግሶ ጣሊባን ንዝተወስደ ተኹሲ ናይ ምቁራጽ ስጉምቲ ዘመጎሰ ዓብደላ ዓብደላ፣ እቲ ዕጡቕ ጉጅለ ምስ መንግስቲ ዝርርብ ንምክያድ ተበግሶ ክወስድ ጸዊዑ። ጣሊባን ንሰለስተ መዓልታት ዝጸንሕ ተኹሲ ናይ ምቁራጽ ተበግሶ ድሕሪ ምውሳዱ፣ መንግስቲ ከም መልሰ ግብሪ 900 ኣባላት ጣሊባን ናጻ ከም ዝለቐቐ ጸብጻባት ይሕብሩ። እቲ ዕጡቕ ጉጅለ ኣብ ዝሓለፈ ሳልስቲ ብዛዕባ መስርሕ ምልውዋጥ እሱራት ዝዝቲ ጉጅለ ናብ ከተማ ካቡል ከም ዝለኣኸ እውን ክቃላሕ ጸኒሑ እዩ። ኣብ ዝሓለፈ ወርሒ ለካቲት ምስ ኣሜሪካ ስምምዕ ሰላም ዝፈረመ ጣሊባን ምስ መንግስቲ ኣፍጋኒስታን ዛጊት ናይ ገጽ ብገጽ ርክብ ከም ዘካየደ ይሕበር። ዝኸበርኩም ሰማዕትና ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ዞባታት ጋሽ ባርካ፣ ዓንሰባን ማእከልን ብደረጃ ኮም ንጽጉማት ወገናት ዝግበር ደገፍ ይቕጽል ኣሎ። ህዝባዊ ወፈያ ንምኸተ ኮሮና ቫይረስ ይቕጽል ኣሎ። ሩስያ ናብ ክሊ ኣየራ ከም ዝቐረባ ዝገለጸተን ክልተ ደብደብቲ ነፈርቲ ኣሜሪካ ከም ዝመለሰት ሓቢራ። ኣፍጋኒስታን ምስ ዕጡቕ ጉጅለ ጣሊባን ዘተ ንምክያድ ቅርብቲ ከም ዘላ ሓቢራ። ዜና በዚ ይፍጸም።